መጀመርያ ምሉእ ስምክን ድሕረ ባይታኽን ከተላልዩና። ሽመይ ኣርቲስት ዲያና ተኽለማርያም ይበሃል። ኣብ ኣዲስ ኣበባ ተወሊደ፣ ብድሕሪ ናብ ኣስመራ ከይደ፣ ሕጂ ከዓ ኣብ ከተማ ሲያትል ኣብ ኣሜሪካ ነብር ኣለኹ። ሕራይ እምበኣር ዲያና፣ ነዛ ሓፃር ኢንተርቪው ፈቓደኛ ብምዃንኪ ብጣዕሚ ኢና ነመስግን። እስከ ኣብ ስነ ጥበብ ብኸመይ ኢኻ ኣቲኺ? ኣብ ስነ ጥበብ ካብ ቀደም ቆልዓ ከለኹ ብጣዕሚ ደስ ዝብለኒ ነይሩ። ዘመደይ ነይርኒ መርሃዊ መለስ። ማራ እየ ድልምኖ ነይረ ስርሓኒ እንዳበልኩ ቆልዓ ከለኹ። ግን ኣጋጣሚ ኮይኑ ኣብ ኤርትራ ከለኹ ከይሰራሕኩ እየ ወፂአ። ናብ ኣዲስ ኣበባ ምስ ከድኩ ከዓ ኣብ ገለ ኣጋጣሚታት ማራ ድሌት ስለ ዝነበረኒ በጋጣሚታት ኮይኑ ምስ ኢትዮጵያውያን ክሰርሕ ክሊፕ ናይ ባንክ ኣድቨርታይዝ ክሰርሕ ኣጋጣሚታት ረኺበ ብኸምኡ እየ ጀሚረዮ። ኦኬ፣ መጀመርያ ስራሕክስ ናይ ኣምሓርኛ ፊልም እያ ማለት እያ ትኸውን ዘላ? ናይ መጀመርታ ስራሐይ ናይ ኣምሓርኛ ኣድቨርታይዝ ናይ ንግዲ ባንክ እያ ነይራ። ኦኬ፣ ኣብዚ ናይ ትግርኛ ስራሕ ከ መዓስ ኢኺ ተፀንቢርኪ? ኣብ ናይ ትግርኛ 2017 ይመስለኒ፣ ምስ ኣለና ቲቪ፣ ምስ በዓል ተስፊት፣ ምስ በዓል ዓወት ኣድያም፣ ምስኦም እየ ጀሚረዮ። ኦኬ፣ ከመይ ነይሩ እቲ ኣጀማምራ? ብምንታይ ኢኺ ጀሚርኪ? ኣበይ ኢኹም ተራኺብኩም? ብኸመይ ኢኹም ተራኺብኩም? ንዓይ እኮ ብሓወይ ኣዱ ምስ ሚኪ ሓወይ መሓዙት ስለ ዝነበሩ ብኸምኡ ከምኡ ትሰርሕ እያ ገለ ተባሂሎም እዮም ፀዊዖምኒ። ኣጋጣሚ እየ ከይደ፣ ከምዚ ክሪኦም እስከ ገለ ድብል እየ ከይደ እምበር ምስ ኣምሓርኛ ሰርሕ ስለ ነበርኩስ ሞር ፎከሰይስ ኣብኡ እዩ ነይሩ፣ ግን ኣጋጣሚ እየ ከይደ ናብኡ። ኦኬ፣ ኣብቲ ምጅማር ስነ ጥበብ እሞ ከመይ ረኺብክዮ? ሽዑ ድራማታት፣ ሓድሽ ድራማታት ክሰርሒ ዲኺ ጀሚርኪ? ብኸመይ ጀሚርኪ ሽዑ? ኣምሓርኛ እኮ ሰርሕ ነይረ እየ፣ ምስ ቤቶች ገለመልታት ሰርሕ ነይረ እየ። ነቲ ትግርኛ እየ ሓድሽ ነይረ፣ ምስቲ ኣብ ኢትዮጵያ ከዓ ነዊሕ ድገበርኮ ቁሩብ ምስቲ ናይ ትግርኛ ቁሩብ ከቢድኒ ነይሩ። ግን ኩሎም እቶም ምሳይ ዝነበሩ ንፉዓት ስለ ዝነበሩ ሓቂ ዘረባ ኣይተሸገርኩን። ደስ ድብል ግዜ እዩ ነይሩ። ኦኬ፣ ናይ መጀመርያ ስራሕኺ ምስ በዓል ዓወት፣ ምስ በዓል ኣድያም ስራሕኽያ ትኸውን ዘላ ማለት እዩ። እንታይ እያ ነይራ እታ ስራሕ? ናይ መጀመርታ ስርሐይ ኣይርስዓን እየ፣ ብጣዕሚ ድፈትዋ ኣብ ኣሌክሳንደር ኣማኑኤል ኮሜድያ መቐረት እያ ትብል ነይራ። ሰለስተ ኣዋልድ እንዳመሸጥቲ፣ ሰለስተ ኣወዳት ቀምቀምቲ ኮይንና ዝሰራሕናያ። ብጣዕሚ ብዙሕ ሰብ እዩ ድፈትዋ፣ እስካዕ ሕጂ ኩሉ ሰብ እዩ ብኣ እዩ ዝዛረብ። እሳ እያ ነይራ ናይ መጀመርታ ስርሐይ መቐረት። ኦኬ፣ ንሳ እያ ምስ ህዝቢ ኣላልያትኪ ማለት እዩ። እወ፣ እሳ እያ፣ ናድያ ትብል ካራክተር እያ ነይራ። ብጣዕሚ ብዙሕ ሰብ እዩ ድፈትዋ ነይሩ። እሳ እያ ሞር ምስ ሰብ ኣላልያትኒ። ኦኬ፣ ግብረ መልሲ ናይ ህዝቢ ከመይ ነይሩ እታ መቐረት ምስ ሰራሕክያ? ውይ፣ ማራ እዩ ድገርም ነይሩ። ኣነ ከምኡ ርእየስ ኣይፈልጥን እየ። ማራ እዩ ገሪምኒ፣ ማራ እዩ ድስንብድ ነይረ። ብጣዕሚ ሰብ ድፈትዋ ነይሩ፣ ብጣዕሚ እዩ ሰብ ድደልያ ነይሩ። ኣነ ከዓ ማራ እየ ድፈትዋ ነይረ እታ ካራክተር፣ ምስኪን ለዋህ ገለ እያ ነይራ። እሳ እያ ናይ መጀመርታ ስርሐይ፣ ብጣዕሚ እየ ከዓ ድፈትዋ። ኦኬ፣ ጥበብ ማዕረ ክንደይ ምቁር ምዃኑሲ ብኣ ኢኺ ጀሚርኪ ማለት እዩ። ጥበብ ማዕረ ክንደይ ምቁርን ጥዑምን ምዃኑ ምስቲ ድነበረና ሓደሽቲ ናይ ኣለና ቲቪ ጀመርቲ ኩሉ ነገር ብሓንሳእ ንገብሮ ስለ ዝነበርና ብጣዕሚ ብዙሕ ነገር ከዓ ዝተምሃርኩሉን ዝረኣኹሉን ስለ ዝኾነ ብጣዕሚ ጥዑም ግዜ ኢና ኣሕሊፍና። ብጣዕሚ ጽቡቕ። በዚ ኣጋጣሚ ምስ ዓወት ዝተላለኹሉ መድረኽ ሽዑ እዩ ነይሩ ማለት እዩ። እወ፣ ምስ ዓወት ዝተላለናሉ ናይ ኣለና ቲቪ ኮይኑ፣ በታ መቐረት ትብል ሙቪ ሽዑ ኢና ጀሚርና። ኦኬ፣ ሽዑ ዲኹም ተጣማሚትኩም ዋላስ ጠሚትኪ ድዩ ጠሚትኪ? በቃ ብኸመይ ኢኹም ከ ናብ ፍቕሪ ኣቲኹም ማለት እዩ ሽዑ? ማሲ ሽዑ ኢና ተላሊና፣ ምስ ኩሉ ሰብ ኢና ተላሊና፣ ግን ምስ ዓወት ሞር ክንቀርብን ክሎዝ ክንከውንን ብኸምኡ ኣጋጣሚ በታ ናይ መቐረት፣ በቲ ኩሉ ዝነበረ ናይ መቐረት ጥራሕ ዘይኮነስ ኣብ ኣለና ቲቪ ዝስራሕ ዝነበሩ ነገራት ኩሉ ነገር ብሓንሳእ ንገብሮም ስለ ዝነበርና ምስ ኩሎም ምስ ዓወት ሽዑ ተቐራሪብና ናብ ፍቕሪ ሰጊሩ ማለት እዩ። ከም ዝፍለጥ ግን እቶም ኣባላት በዓል ኣድያም ይኹኑ በዓል ኣማኑኤል ገለሲ ፍቕርኹምስ ንጹር ኣይነበረን። ከመይ እዩ እስከ ንገርና፣ ማዕረ ክንድኡ ኣብዚ ደረጃ እዚ ክበጽሕ ኢሉ ዝሓስብስ ኣይነበረን። ከመይ እዩ ነይሩ እቲ ርክብኩም? መጀመርታ ክንጅምር ከለና ክንላለ ከለናስ ሰብሲ ይፈልጥኒ ነይሩ እንትርፎ ክልቴና። ብኸምኡ ከዓ ነዊሕ ስለ ዝቐጸለ ኣብ መንጎና እዩ ነይሩ ብዙሕ ሰብ፣ ዋላ ኣብ ስራሕ ገለስ ወላ ሓደ ሰብሲ ይፈልጥኒ ነይሩ። ክልቴና ጥራሕ ኢና ንፈልጥ ነርና። ድሓር ድሕሪ ግዜ እዩ ክፈልጡ ጀሚሮም። ኣንድዒ ክልቴና ከዓ ንስከፍ ንሓፍር ስለ ዝነበርና ይመስለኒ፣ ግን ብዙሕ ሰብሲ ብዙሕ ግዜስ ኣይፈልጡን እዮም ነይሮም። ዋላ ምሳና እንዳበሉስ ክሳብ ነዊሕ ዝበለ ግዜስ እንትርፎ ሓደ ገለስ ትፈልጥ ሰብስ ኣይነበረን። ኦኬ፣ በቃ ሽዑ እንዳዓበየ ፍቕርኹም ከይዱ ክሳብ ኣብ ሕፀ እውን በፂሕኩም። ከመይ ነይሩ እቲ ናይ ሕፀ ሕቶ? ብኣኺ ድዩ ቀሪበ ዋላስ ብዓወት? ኣብ ፍቕሪ ምስ ከድካ ኢልካ ኢልካስ ናብቲ ሓዳር ምዃኑስ ፍሉጥ እዩ። ከምኡ እውን ዝብል ሓሳብ ነይሩና፣ ግን ኣጋጣሚ ኮይኑ ኣነ ኣጋጣሚ ብዘይተሓሰበ መንገዲ ፕሮሰስ ሰሊጥኒ፣ ፍላይት ወፂለይ ንኣሜሪካ ምስ ፋሚሊ። ሽዑ እታ ዝነበረትና ግዜ ሓፃር እያ ነይራ። ሶ ክልቴና ተዘራሪብናስ ከም ዝተገበርና ኸ ኢልና ናብ ሕፀ ኣቲና ማለት እዩ ቅድሚ ምምፃእ። ዋው፣ ብጣዕሚ ፅቡቅ እምበር። ሕፀኹም ከመይ ኣሕሊፉ? ሕፀ ብጣዕሚ ፅቡቅ ነይሩ። ዳርጋ መርዓ ኢና ኣሕሊፍና። ብጣዕሚ ብዙሕ ሰብ ነይሩ። ዘይተሓሰበ ብጣዕሚ ብዙሕ ሰብ ተሓጒሱ። ብጣዕሚ ብዙሓት ሙዚቀኛታት ከማንስ ነይሮም እዮም። ከምዚ ሕፀስ ኣይኮነን ነይሩ፣ ዳርጋ መርዓ ኢና ኣሕሊፍና። ብሉፅ ዝነበረ ስራሕ እዩ ነይሩ ማሲ። ከምኡስ ኣይተፀበኽዎን ኣነ። ከምዚ ትዕልልና ፀናሕኪ ኣዝዩ ፍሉይ ሕፀ ኢኹም የሕሊፍኩም። ይኹን እምበር ሓፂር እዋን እዩ ብሓንሳብ ነይርኩም እምበር ሽዑ ተፈላሊኹም እዮም። ንስኽን ኣብ ኣሜሪካ መፂኹ ማለት እዩ። ኣብቲ ክትፈላለዩ ከለኹም ሲ ፍሉይ ዓይነት ስምዒት ነይሩ ብክልቴኹም ወገን። እስከ ይዕልልና ከመይ ነይሩ? ኣብቲ ኤርፖርት ከመይ ነይሩ? ከመይ ነይሩ ምፍናው ማለት? ምስ ተሓፀናስ ኣብቲ ምዉቕ ፍቕሪ ከለና እዩ። ናሲ ኣነ ፕሮሰስ ሰሊጥኒ ማራ ይሕማቕ ነይሩ፣ ከም ገለ ዝነበረ ፍልልይ ነይሩ። ኣነ ገና ካብ ሜዲካል ካብ ትገብር ጀሚረ እበኪ እየ ነይረ መዓልታዊ ማለት እዩ። ፍላይት ምስ ወፀለይ ዳርጋ ሰሙን ሙሉእ ኣይድቅስን ኢና ነርና፣ ክበኪ እየ ድውዕል ነይረ። ደሓር እታ ናይ መወዳእታ መዓልቲ ኣውደ ኣመት እዩ ነይሩ፣ ፋሲካ ንፅባሒቱ እዩ ነይሩ ፍላይትና። ኤርፖርት ምስ ከድና ነይሮም ምሳና ድኸዱ ፍላይት ድኸደሉ ገለ ምስ ፋሚሊ፣ ኩሉ ሰብ ምስ ፋሚሊ ስለ ድኸይድ ነበረ፣ ግን ከምዚ ብኽያት ገለ ምልታት ኣይነበረን ወላ ሓንቲ። ኣነ ጥራሕ እየ ድበኪ ነይረ። በቃ ንዓዮም ኩሉ ሰብስ ኣነ ዳርጋ እየ ድብል ነይረ፣ ከምዚ ፈናትቱና እዮም ነይሮም። እስካ ሕጂ እዮም ዝዛረቡኒ እቶም ምሳይ ድመፁ ፍላይት ምሳይ ዝነበርዎም ሽዑ ድበኸኽዮ እዮም ድብሉኒ። ግን ከምኡ በኸይስ ኣይፈልጥን እየ። በቃ እስካብ ከይደ ዋላ ናብ ኣሜሪካ ኣትየስ ብዙሕ ግዜስ ብኽያት ኣይቋርፅን እየ ነይረ። ያ፣ ናይ ብሓቂ ናይ ብልቢ ፍቕሪ ነይርኩም ማለት እዩ። እቲ ምፍልላይ እውን ከቢድኩም ማለት እዩ። ኤኒወይ፣ ኣሜሪካ ምስ መጻኺ ኣብዚ ዓዲ ብማዕዶ ፍቕሪ ከመይ ጀሚርኩሞ ሽዑ ደኣ? ማዕዶ ማዕዶ ፍቕሪ ከመይ ክኢልኩሞ? ማዕዶ ማዕዶ ፍቕሪ ማሲ ከቢድ እዩ ሓቂ ዘረባ። ከምቲ መዓልታዊ ትራኸቦ መዓልታዊ ትዕልሎ ገለ ኣይከውኒ፣ ግን ዕድመ ንኢንተርነት ብቪድዮ መዓልታዊ ኢና ነዕልል ነርና። ኣሎ እቲ ናፍቖት ገለ ምስቲ ሓድሽ ዓዲ ምዃኑ፣ ምስቲ ድለመድካዮ ነገር፣ ምስቲ ትፈትዎ ስራሕ፣ ምስ ኩሉ ኢኻ ትፈላለ። ግን ኣነ ሓቂ ዘረባ ምስ ፋሚለይ ስለ ዝነበርኩ ብዙሕ ምሻሎ ዋላ ከቢድኒ ከሎ ስድራይ ኣብ ጎነይ ስለ ዝነበሩ ብዙሕ ኣይከበደንን። ግን ናፍቖት ግን እስካ ሕጂ ናፍቖት ኣለኒ። ኦኬ፣ ንሪኤኩም ነርና እውን ኣብ ሶሻል ሚድያ ሓፂር ደርፊ ብሓንሳብ እንዳደረፍኩም ፖስት ትገብሩ ነርኩም። ፍቕርኹም ፍሉይ ከም ዝነበረ ኩሉ ሰብ እዩ ዝምስክሮ። ኣብ መንጎ ግን ከምቲ ኣብ ሶሻል ሚድያ ብተደጋጋሚ ንሪኤኩም ነበርና፣ ጋብ ተፈጢሩ ነይሩ። ኣብ ሶሻል ሚድያስ ኣይንሪኤኩምን፣ ክትቀያየሩ ስእሊ ይኹን ገለስ ኣይንሪኤኩም። እንታይ እዩ ፀገም ነይሩ? ከምዚ ኣነ ከምቲ ዝበልኩኻ ነቲ ዓዲ ሓድሽ ስለ ዝነበርኩ ካብቲ ዝነበርኩዎ ቦታ ኣብ መጀመርታ ምስ ኣተኹ ባልቲሞር እየ ነይረ። ድሓር ንስፖኬን ዝበሃል ዓዲ ንዋሽንግተን ስቴት ሙቭ ገይረ። ኣብኡ ስራሕ ጀሚረ ገለ እቲ ዓዲ ከዓ ከምቲ ዝፀበኽዎ ከዓ ኣይፀናሓንን ማሲ ብጣዕሚ ከቢድ እዩ ነይሩ። ነቲ ዓዲ ነቲ ሲስተም እስካብ ትለምድ ብዙሕ ነገር ከምቲ ድለመድክዎ ቦታ ኣይኮነን። ንኩሉ ነገር ንክለምዶ ስራሕ ጀሚረ ገለ ካብቲ ሶሻል ሚድያስ ቁሩብ ርሒቐ ነይረ ኣነ እምበር ከምቲ ዝተባሃሉ ወይ ከምቲ ዝተወረ ተባኢሶም ተፈላልዮም ገለ ዝበሃልሲ ኣይኮነን። ከም ሰብ ዝኾነ ሰብ ክበኣስ ይኽእል እዩ፣ ክትሓራረቕ ይኽእል እዩ። ግን ክሳብቲ ምፍልላይ ዝበሃል ነገርሲ ኣይበፃሕናን። እቲ ህዝቢ ሲ ብዛዕባኹም ብጣዕሚ እዩ ተኻቲዑ። ዋላ ገሊኦም ርግፀኛታት ኮይኖም ዋ ተፈላለዮም እንዲዮም ተባኢሶም እንዲዮም ይብል፣ ገለ ከዓ ኖ ኣይተፈላለየን ዝብል ኣብ ዝለዓለ ክትዕ እዩ ኣትዩ ህዝቢ ማለት እዩ። እዚ ከምዚ ዓይነት ክትዕ ክኣቱ ከሎ ሲ ኣልዕል ኣቢሉ ዶ ኸውን ዋላስ ገለ ዝረኣየ ነገር ነይርዎ እዩ ወይ ዝሰምዖ ነገር ነይርዎ እዩ? እስካብ ኣብቲ ውሽጢ ኣርት ዘለኻ ክሳብ ንሰብ ክሳብ ትፈልጠካ ኩሉ ሰብ፣ ምክንያቱስ ምስ ተሓፀናስ ኣብ ኩሉ ነገር ወፂኡ ኣብቲ ቲክቶክ ንሰርሖ ነበርና፣ ኩሉ ሰብ ዝፈልጠና ስለ ዝነበረ ከምቲ ድነበሮ ከምቲ መዓልታዊ ከምኡ ክንገብር ስለ ደይከኣልና ድለመዶ ነገር ስለ ዝሰኣነ ከምኡ ኢሉ ተዛሪቡ ክኸውን ኢለ ከምኡ ይመስለና ኣነ። እምበር ዝኾነ ነገር ኣይነበረኩም? ያ። ዋላ ንእሽተይ ግርጭት ነይራ ድያ ዋላስ እንታይ? ግርጭት ዳ እሞ ዝኾነ ሰብ ባስ ይኽእል እዩ፣ ግን እስካብ ምፍልላይ ደብፅሕ ነገር ሲ ኣይበፃሕናን ማለት እዩ። ብጣዕሚ ፅቡቅ፣ ብጣዕሚ ደስ ዘብል እዩ። ህዝቢ እውን ክሳብ ስነ ጥበበኛታት ዝኾንኩም ፍቅረኩም ኣፅኒዕኩም ክትከዱ ስጋዕ መወዳእታ እዩ ዝደሊ። ከምዚ ብቃል ክትገልፅዮ ዘለኻ ከዓ ከምኡ ኸውን ተስፋ ንገብር። ብጣዕሚ ከዓ ሕጉሳት ኢና። ኣብዚ ቀረባ እዋን ዓወት ንካናዳ ፕሮሰስ ሰሊጦ፣ ኩሉ ሰብ እውን ናይ ዮሃና መልእኽቲ ክልእኸሉ ርኢና ኢና። መጀመርታ ንካናዳ ምምፅኡ ከመይ ይስማዓኪ? ብጣዕሚ ብጣዕሚ ማሲ ነዚ እየ ዝፅበ ነይረ። እንታይ እሞ እዚኣ ሲ ሕቶ ኣይኮነትን። ብጣዕሚ ክሕጎስ እየ። ምክንያቱስ ድሕሪ ኦልሞስት ዳርጋ 3 ዓመት ተፈላለዩና ዝነበረ ሕፁየ እየ ክረክብ። ሶ እዚኣስ ሕቶስ ማሲ ሓጎስ የብሉን። ኦኬ፣ ብዛዕባ ዘሰክፍ ነገርስ የብሉን ማለት እዩ። እንታይ ኮይና ዲያና ዮሃና ዘይበለቶ? እዚ ኩሉ ህዝቢ ዮሃና እናበሎ ሲ ገለገለ ዝብል ነይሩ። ሕጂ ብኡ ከይተመስለኒ፣ ንዓወት እውን ኣብ ኢንተርቪው ሓቲቶሞ ነይሮም። ብሓንሳብ ኣለኹም ዲኹም የለኹም ዝብል ሕቶ ተሓቲቱ እውን መሊስዎ እዩ። ሕጂ ንፁር ክኸውን ማለት እዩ። ግልፂ ብግልፂ ሲ ብሓንሳብ ኣለና፣ መርዓና እውን ኣብ ቀረባ እዋን እዩ ዝብል ንህዝቢ ክትመሓላልፍዮ ትደልዩ ነገር እንተሃልዩ ማለት እዩ። ከም ኣምላኽ ፍቓድ፣ ናይ ኣምላኽ ፍቓድ እዩ። ከም ናይ ኣምላኽ ፍቓድ ከዓ ኣምላኽ ናብቲ ንደልዮ ሓሳብ ኣብፅሓና ክኸውን። ፅቡቅ፣ ብጣዕሚ ፅቡቅ። በዚ ኣጋጣሚ እዚ ንህዝቢ ተመሓላልፍዮ መልእኽቲ እንተሃልዩኪ ዕድል ክንበኪ። በዚ ኣጋጣሚ ማሲ ኩላትኩም ተገዲስኩም ከምዚ ምዃንኩም ማዕረ ክንድዚ ትፈትዉና ብምዃንኩም ብጣዕሚ እየ ደመስግን። ማሲ ኩሉ ሻዕ እየ ዝሪኦ፣ ኩሉ ሻዕ ፅሕፉለይ፣ ዓወት ኣበይ ኣሎ፣ ምስ ዓወት ተፈላሊኹም ዲኹም ገለ። ክሳዕ ሕጂ ዳርጋ 3 ዓመት ቀሪቡስ ኩሉ ሻዕ ስለ ድፈተኹምናን ስለ ድሓለኹምናን ብጣዕሚ ኢና ነመስግን። ግን ሓንቲ ሕቶ ረሲዐያ። ኣብ ስነ ጥበብ ዝነጥፍ ሰብሲ ኣብ ሓዳር ዕዉት ኣይኮነን። ስለምንታይ እዩ? ስነ ጥበብን ሓዳርን ክኸይድ ይኽእል ድዩ? ከባድ እዛ ሕቶ። ከም ከቢድ እዩ። ማሲ ማራ ክትረዳዳእን ማራ ክትተሓላሎን ኣለካ። እንድሕር ትረዳዳእ ኮንካ፣ እንድሕር እቲ ናትካ እስኻ ሳፖርት ዝገብረካ ኮይኑ እስኻ ሳፖርት ትገብሮ እንትኾንካ ግን ቀሊል ኢለ እየ ዝሓስብ። ሞርሲ ናትካ ክልቴኻስ ከመይ ጌርካ ነቲ ስራሕካን ነቲ ተረዳዲእኻ ትገብሮን እዩ ዝውስኖ። ንዘጋጥም ነገራት ኣብ ስነ ጥበብ ብዙሕ ነገር እዩ ዘጋጥም። ሕጂ ንኣብነት እስኺ ምስ ዝተፈላለዩ ሰባት ክሊፕ ክትሰርሒ ትኽእሊ ኢኺ፣ ክትዋስኢ ትኽእሊ ኢኺ፣ ተሓቋቒፍኪ ክትስኣሊ ትኽእሊ ኢኺ። ኣብዚ ቀረባ እዋን እውን ምስ ሮቤል ክሊፕ ኣብ ዝሰራሕክሉ እዋን ብዙሕ ሰብ ብዛዕባ ሮቤል ምስ ዲያና ዝኾነ ነገራት ይዛረብ ነይሩ። ካብ ምንታይ ተበጊሱ እዩ? ምኽንያቱ ስነ ጥበብ ኩሉ ግዜ ኣሸጋሪ እዩ። እቲ ሕብረተሰብና እውን ዘይቅበሎ ነገር ኣሎ ኣብ ስነ ጥበብ ዝግበር። ሕጂ ከመይ ትርእዮ ነዚ? ነቲ ምፍልላይ ደምፅኦ ከይከውን ማሲ ክልቴና በበይንና ስለ ድነበርና ምስቲ ድነበረ ኩነታት ክኸውን ይኽእል እዩ እምበር፣ ማሲ ኣነ ክሰርሕ ከሎ ፈልጠኒ እንታይ እንታይ ከም ዝሰርሕ እሱ እንታይ ከም ዝሰርሕ ሲ ንዘራረብ። ግን እቲ ሰብ ነታ ጫፍ ሒዙ ከምኡ ዘረባታት ይፈጥር እምበር ኣብ ስራሕ ኢኻ ትራኸብ ምስቲ ሰብ። ስራሕና ከዓ ንፈልጦ ኢና። ብዘይበውስ እቲ ኣርት ዝበሃል ነገር እዩ ኣላሊና፣ እሱ ይራኸብና። ጅስ እቲ ምፍልላይ ቦታ ክኸብድ ይኽእል እዩ። በበይንኻ ኮንካ ክትሰርሕ ከለኻን ኣብ ሓደ ኮንካ ክትሰርሕ ከለኻን ክኸውን ይኽእል እዩ። ግን ዋናስ እቲ ተተረዳዲእኻ ትፈላለ ትረዳዳእ ትኾንካስ እሱ እዩ ዝዓበየ ነገር። ብጣዕሚ ጽቡቕ ዲያና ሓፍትና። ኣብ ሓጸረ እዋን ከኣ ምስቲ ኣዚኺ ተፍቅርዮ ዓወት፣ ስነ ጥበበኛ ዓወት ክትራኸቡ ተስፋ ንገብር። መደብ ኣሎ ድዩ ኣብዚ ቀረባ እዋን ክትራኸቡ? እወ፣ ከምኡ እዩ ዘሎ እቲ መደብ። እዚ ዘሎ ኩነታት ናይ ኮሮና ገለመልታት መንገዲ ተዓጻጽዩ ስለ ዘሎ ቀሊል ናብ ደለኻ ክትኣቱ ክትወጽእ ስለ ዘይትኽእል እዩ ብኸምኡ ኢና እስካብ ሕጂ ዘይተራኸብና እምበር ኣብ ቀረባ እዋን ብሓንሳእ ኮይንና ንመጸኩም ኢና። ቴንክ ዩ፣ የቐኔልና። እንቋዕ ሓጎሰኪ ኸኣ፣ ተፍቅርዮ በዓል ቤትኪ ኸኣ ኣብ ጥቓኺ ቀሪቡ ኣሎ። እንቋዕ ሓጎሰኩም ንኽልቴኹም። እንቋዕ ሓጎሰና። ቴንክ ዩ። ቴንክ ዩ።